ኣለኩም ማለት እዩ። ነዚ ምስላታት ዘንበልኩም ዘለኹ ሃኒባል ዳንኤል እምበኣር ነቲ ኩሉ ምስላታት ናይ ትግርኛ ብሓውና ብርሃነ መስቀል ኣርኣያ ዝተኣከበ ብብዙሓት ሰባት ድማ ኣብቲ ናይ ፌስቡክ ፔጅ ዝተዋህበ ሕጂ ብድምፂ ከነቕርበልኩም ኢና። ሂቡ ዝኸልእ ፈትዩ ዝጸልእ ሃሊሉ ዝመፀካ ኣድጊ ኣኽቢድካ ፀዓኖ ሃላይ ሰበይቲ ፀብሓይ ጥዕማ ሃመማ እንተበዝሑ መኽደን ኣልባ ናይ ከፍቱ ሃማ እንተበዝሑ ቶፋን ናይ ከፍቱ ህውኻን ጭዋ ዝደቀሰ ድሙ ይቕስቅስ ህውከት ይሰድድ በረኸት ህውኽ ዝብኢ ቀርኒ ይነክስ ለባም ይሓስብ ናይ ዓመት ዓሻ ይሓስብ ናይ ዕለት ላም ኣብዘይወዓለቶ ኹቦ ምእራይ ምስ ኣንውራይ ላም እሳት ወለደት ከይትልህሶ ነደደት ከይትገድፎ ወለደት ብዂሉ ተገደደት ላምሲ ብኢዳ ዝቐርባስ ብእግራ ትሓክኽ ላምካ እምባሕ ትበለልካ እምበር ዋላ ኣይትተሓለብ ላዕላዩ ዝተዘርገ ታሕታዩ ናይጸሪ ልሳን ዓጽሚ ይብሉን ግና ዓጽሚ ይሰብር ልቐቕ ዘይምድርኻ ውረድ ዘይበቕልኻ ልቢ ወላዲ ቀጥቀጥ ልቢ ውሉድ ቀጥ ልኡኽ ሓሊቦ ሓለቓ ዘይብሉ ህዝቢ ሽም ዘይብሉ ንህቢ ሓሉ ዝበልዎ ኣይጠፍእ ኣጸብቕ ዝበልዎ ኣይኽፍእ ሓሙስ ጽግቦ ኣሽንኳይ ሰብሲ ዕፉፍካ ትጸግቦ ሓሙኻ ሰዊት ሓጋይ ኣይኣዝዝካ ሓሚሙ ዝተንስአ ፈጣሪኡ ረስዐ ሓሚምካ እንትኸድካዮምሲ መይቶም ይጸንሑኻ ሓምሊ ብዘውፅኦ ጸገም ኣይትኹራዕ ስገም ሓምሊ ብዘውፅኦ ጸገም ኣይትኹራዕ ስገም ሓምሳ ለሚን ንሓምሳ ሰብ ጣዕሚ ንሓደ ሰብ ሸኽሚ ሓምቢሱ ዘይክእል ኣብ ቀላ ያኢቶ ሓይሊ ዘይብሉ ቃልሲ ኣይፍቶ ሓሪስካ ምብላዕ እንከሎ ክንዲ ዝኹርዓ ደሎ ሓሪጭ ሰይጣን ዝልቃሕ ከይበልዐን ይብልጋሕ ሓርማዝ መዓኮሩ ኣሚኑ ጉንዲ ይውሕጥ ሓሰኻ ደንበ ኣብ ዝለምለመሉ ሕማቕ ኣብ ዝፈርሐሉ ሓሲኻ ኣይቕያሕ ኣብ እምኒ ደይብካ ኣይንዋሕ ሓሳዊ ኣመልሓሱ ክናብ ኣማሕፈሱ ሓሳዊ ከም ኣፍ ሰራቒ ከም ኢዱ ሓሳውን ስንቅን እናሓደረ ይፈኩስ ሓሶት ድራር ሓደ ምሸት ሓቂ ብርእሳን ተቐበርካያ ብእግራ ትወፅእ ሓቂ ንሓንቲ መዓልቲ ጭንቂ ንዘለኣለም ጽድቂ ሓቂ እናሓደረ ይኹላዕ ከም ወርቂ ሓቅን ወጋሕታን እናጸንሐ ይግለጽ ሃቢአን ይጠንስኦ ዓዲ ኣኪበን ይወልድኦ ሓባል መጠመቲ ኣትኩሓል ሓባል በልያ ኸይትቐድመኪ ሓባ ቕስሉ ሓባ ፈውሱ ሓያል ሓምሓም ንእምኒ ሓደጋ ይወድቆ ሓደ ኸም ዘይተወልደ ክልተ ክንዲ ሓደ ሓደ ኸይጽምበሩ ጽሞም ይሓድሩ ሓደ ጊዜ ኻብ ምዝራብ ሰለስተ ጊዜ ምሕሳብ ሓጺራ እንተበልክዋሲ ተደቢራ ትስዕስዕ ሓፍ ከይበላ ቋቕ ኣበላ ሕልፈት ንዘይፈልጥ ሆነ ዓዲ ኣልእዮ ሕሙም መንጸርጸሪ ኣምላኽ ዝወሰኖ ንዘይቃሪ ሕሙም ዓይኒ ኣብ ጥቓትኪ ኣይትቕረብ ሕማም ዘይብሉ ሕሙም ስጋ በሊዑ ይሓምም ሕማቕ ምጸልእ ከምዓልካ ይኸልእ ሕማቕ ንዓቒ ጽማም ሰሓቒ ሕኑቕ እንታይ የውፅእ ዓፍራ መለበም ኣይግበርካ መለበም ኣይኽልእኻ መስያ ቆሎ ጥጥቆ መላኽ ዘይብሉ ሰይጣን ይመልኮ መልከ ደኣ ሃበኒ እምበር ጣቃ ካብ ጎረቤት ይልቅሖ መምህር ንኻልእ ይምህር ንርእሱ የቕሕር መረረ ሰበይቲ ይገብር እዩ ነብሪ መርሓ ሰበይትንከ የጥፊእ እዩ ነድሪ መርዑት ከይሓዛ መርዓዊ ክቆፅራ ይወዛወዛ መርዓዊ ከይሓዝካ ዓርኪ ሓዛ መርገም ከውድቕ እምበር ክወግእ
ኣይርአን መስሓቕ ሸራፋት መናበሪ ገዲፍካ መናገሪ ሞት ንዘይቀሪ መን ምዃንካ ኸነግረካ ምስ መን ከም ትኸይድ ንገረኒ መንቀኛ ሰብ ጸላኢኡ ይተክል ፈታዊኡ ይነቅል መንገዲ ጽዕና ዓመት ኪዶ መእሰሪ ዘይብሉ ማኣዶ ተተርዚሩ ይስንዶ መኻሪ ዘይብሉ ንጉስ ዘይሓደ ዓመት ናይነግስ መዓልቲ ዝሓለፎ ስጋ ምጭናው ኣይተርፎ መዓልትን ከልብን ከይፀውዕኻዮም ይመፁ መገድን ተጠፋእካ ጓል መገዲ ድለ ማይ ካብ ርቡኡ ሓርጭ ካብ ባኽርኡ ማዕፆ ኣብ ልዳቱ ሃካይ ኣብ ዓራቱ ምስ ቆልዓይ ትምከር ምስ ከልቢ ኣይትተሓባእ ምስ ኣድጊ ዝውዓለስ ሃ ተዘይለመደ ጥራጥ ረመደ ምስ ከደ ዘይምለስ ምስ ተጠውየ ዘይቅለስ ምስ ፅውዑኻ ምፃእ ከይመነውኻ ውፃእ ምስ ስላኻ ሕማቕ ማይ ካብ ዓሚቕ ምብሉዕ ምብልዑ ዝብ ዓድና ይብላዓዮ ምብላዕኻ ዝለመደስ እናኸርእካ የምባህቕ ምንም ዓመታት ተሓለፈ ካብ ሞት ናይተርፍ ምእንቲ መጎጎስ ተሓለፋ ንጭዋእ ምኽሪ ንዝሰምዑ ማይ ንዝፀምኡ ምግቢ ምስ ጠመኻ ናፍቆት ምስ ተፈለኻ ምፅላእሲ ንፃላእ ፍትሒ ግና ኣይንካላእ ሞትን ክራማትን ምንም ኣይተርፍን ርዋ ዘለዎ ፈሳሲ ገቦ ዘለዎ መላሲ ራዛ ናይ ኣቦኣ ሓዛ ራዛ ኣበይ ደሊኻ ምሳኻ እንታይ ስንቅኻ ንስኻ ርሑቕ ከይዱ ዝምርዖ ሓደው ክታለል ሓደ እውን ከታልል ሰራቒ ካብ ኢዱ ሓሳዊ ከም ኣፉ ሰበይቲ ዝለኣኻቶ ሞት ኣይፈርህን ሰብ ብዘይፈልጦ ይውፅዕ እዝጊ ብዝፈልጦ ይቐፅዕ ሰብ ኢለ እምኒ ቆንጤ ሰብኣይ ክልተ ናብዝን ናብትን ክብል ሞተ ሰኣን እልዶ ነገር ይገፍሕ ሰኣን ስግርዶ ውሕጅ ይበዝሕ ሰይጣን ንኣመሉ መፅሓፍ ቅዱስ ይጠቀስ ይብሉ ሰኣንኻ ማዕረ እግርኻ ሳዕሪ ዝሃብካ ያላም ፀባ ኣይትህብን ሳግላ ብላዕ ኣይትቀላዕ ስም ተራፊ ብልዒ ሓላፊ ስሱዕ ክበልዕ ይሕናቕ ሓሳዊ ክዛረብ ይስርናቕ ስጋ ዝተወደቐት ሓመድ ሒዛ ትንስእ ሸውዓተ ዓመት ከይሓርስ ሰብዓ ዓመት ይድንቁር ሹመት ንዝፈልጦ የኽብዶ ንዘይፈልጦ የዕበድብዶ ሹም ንሹም ይኳልሱ ድኻ ንድኻ ይላቐሱ ሻራ ከም ባይቱኻ ታሪኽ ከም ዓድኻ ሽሕ መኻሪ ሓደ ወርዋሪ ሽሕ ይሙቱ ኣላይ ሽሕ ኣይሙት ሽሕ ፈልፂ መጥመሪአን ልሕፂ ሽም ይመርሕ ጥዋፍ የብርህ ሽም ይመርሕ ጥዋፍ የብርህ ቀረባ ሓዉኻ ገንዘብካ ቀሺ ዝበለካ ግበር ቀሺ ዝገበሮ ይትግበር ቀቅድማ ሃገራ ዝወለደት መሸላ ወይን ውንጭፍ ወይን ገበላ ቀቢሩ ዝምለሲ የኣይ ዝመውት ኣይመስሎን ቀታሊ ሰብኣይኪ ተቐታሊ ሓውኺ ዜሩ ሓዘንስ ናትኪ ቀናፍስ ዶ ምፋልሲ ሒሾ ኩለን ወዳእቲ እኽሊ ይላሓሳ ቆሓሚዮ ተበልክዋስ ትገስሞ ቁሪ ናብ ደሊኻ ናብ ኩሉናት ቶምዕሩቓት ከ ንሶም ደኣ ትሑዛት ቃል ህዝቢ ቃል ህዝጊ ቃል ዓለም ክትገብሪ ፅዑምኪ ከይተሓድሪ ቆልዓ ብንእሱ ቆርበት ብርሑሱ በዝሪ ሓቂ ትቐጥን እምበር ኣይትስበርን በዓለ ገ ብመልሓሱ ከልቢ ብጭርኡ ይልለ በይኑ ዝጐይ ዝቕድሞ ብሉ በይኑ ዝምኩት ዝረትዕዎነ ይብሉ ባዕሉ ዝኣመነ ምስክር ኣይደሊ ባዕላ መቲራቶ ተሓንቀት ባዕላ ሰትያቶ ተሰርነቐት ባዕላ ወሊዳቶ ኣይመሰለን ባዕላ ሰንኪታቶ ኣይበሰለን ብላዕ ንኸርስኻ ፍረድ ንነብስኻ ብልዒ ሓላፊ ሽም ተራፊ ብዕራይ ናብ ዘበለ ተበለ ዕርፊ ኣፅንዕ ብዘሎካ ተወከፍ ብዘይብልካይ ትሰከፍ ብዘመነይ ይጣዕሞ ወገነይ ተሃዊኸን ይኽዕብኦ ተደቢረን ይሓፍስኦ ተሓሳሚ ጓሳስ ምስዑ ዝተሓስበ ድራሩ ይኾኖ ተሓጓሚ ከሎስ ተሓዝ ልቢ እጠርጥ ተቓሊሱ ዘይክእል ቃልሲ ኣይፍቶ ተፅግበኒ ቕጫ ኣመቑልዓኸላ ይፈልጣ
ندي أقدي فاس حتى نأتنافق.